ብጣዕሚ ደስ ዝብል እዩ። ሕጂ ስፖርት ማለት ከዓ ፍቕሪ፣ ሕውነት እዩ ዝወልድ። ሕጂ ንሕና ከዓ በዚ ዝገበርናዮ እቲ ዕላማና ንስፖርት ንጥዕና፣ ነቶም ንኣሽቱ ወለዶ እንታይ መልእኽቲ ነሕልፍ እዩ እቲ ዕላማና። ሕጂ እዚ ውድድር ድማ ከም ዝረኣናዮ ስፖርት ኩዕሶ እግሪ ኩሉ ግዜ ስለ ትረስን ስለ ዋዓይ ስለ ዘለዎ፣ ደይሓሰብካዮ ገለ ምሻለኪ ኢሞሽናል ደይሓሰብካዮ ነገር ክትገብር ትኽእል ኢኻ። ሕጂ ኣብዚ ውድድር ግን እቲ ማዕዳና ሰሚዖም ብሰላም ተወዲኡ ደስ ኢሉና። ንድሕሪ ሕጂ ድማኒ ናይ መጀመርያ እንዲዚ ምስዞም ዳያስፖራ ንድሕሪ ሕጂ ከዓ ኣብ ዓመት ድዩ ኣብ 2 ዓመት ድዩ እንዳማዕበልናዮ ክንከይድ ኢና። ኦኬ፣ ጽቡቕ። እሞ ቀጻሊስ ክንጽበ ኢና ከምዚ ማለት እዩ። እወ፣ ኣምላኽ ኣብዚ ዘለናዮ ጥዕና ሃበና። እወ፣ ክንጽበ ኢና፣ ክንጽበ ኢና። ነቶም ዳያስፖራ ከዓ ሕጂ ኣብዚ ዝፈሰሰ ገንዘብ ብዙሕ እንድዩ። ሕጂ ኩሉ ግዜ ዓመት ዓመት ዋላ ተደይኮነ ኣብ 2 ዓመት ገለ ክገብሩ ከም ዘለዎም ባዕሎም ዶ በገስዎ እንድዩ። ሕጂ ጀሚሮሞ ኣለዉ። ንድሕሪ ሕጂ ከዓ ቀጻልነት ክህልዎ። ንሕና ሕጂ ዓመት ድያ 2 ዓመት ድያ ናይ ኣስመራ ኣብዘን ሓሙሽተ ጋንታታት ውድድር ኣለና። ውድድር ኣለና፣ ኩሉ ግዜ ውድድር ንሰርዕ ኢና። ሕጂ እዚ ናቶም ከምዚ ተጀሚሩ ዘሎ እንድሕር ዝሕወስዎ ኮይኖም ከዓኒ ነቲ ናይ ኣስመራ ኣብ 2 ዓመት 3 ዓመት እንዳገበርና ነቲ ናቶም እንዳማእከልና መቸም ክንከይድ ተስፋ ኣለና። ሕራይ ነቶም ዝሰራሕኩም፣ ነቶም ጽዒርኩም ኣብ ደረጃ እዚ ዘብጻሕኩም ከዓኒ ናይ ክብረት ናይ ምስጋና ወረቐት ሂቦምኹም እዮም። ብሕጂ ዘለዉ ወለዶ ኸኒ ነዚ በጺሕኩሞ ዘለኹምን ካልእ ክብጻሕ ከም ዝኽእልን ከ እንታይ መልእኽቲ ተሕልፈልና? ቅድሚኡ እሞ እንታይ ተሰሚዕኩም ተሓጎስ? ንሕና ሕጉሳት ኢና። ማለት ሲ ሪኤ እዚ ምትእኽኻብ እዚ መን ይህበካ? እዚ ምትእኽኻብ እዚ ሲ ቀሊል ነገር ኣይኮነን። ስፖርት ንጥዕና እዩ፣ ዓንተወይ ገሊጽናዮ ኢና። ኣብዚ ምትእኽኻብ እዚ ትስሕቕ፣ ትጻወት፣ ተጻዊትካ ከዓኒ ጥዕና ኢኻ ትረክብ። ሕጂ ነቶም ንኣሽቱ ወለዶ ካብዚ እንታይ ይመሃሩ ንዕኦም ኢና መልእኽቲ ንምሕላፍ። ስፖርት ሲ ኩሉ ግዜ ፍቕርን ሰላምን ዝወልድ እንድዩ። ሕጂ እቶም ንኣሽቱ ከዓኒ እዚ ናህና መንገዲ ሒዞም ክጓዓዙ፣ እዚ ናህና መንገዲ ሒዞም ኣብቲ ዘለዎ ብንእስነት ግዜ ንፉዓት ተጻወትቲ ክኾኑ፣ ንሃገር ክውክሉ፣ ንጋንታ ክውክሉ፣ ድሓር እንዳዓበዩ ምስ ከዱ ከዓኒ እዚ ናህና ንገብሮ ዘለና ብዝበርትዐ ብዝበለጸ ክገብርዎ ድማኒ ንኦም ኢና መልእኽቲ ነሕልፍ ዘለና። ጽቡቕ፣ የቐንየልና፣ እንኳዕ ሓጎሰና፣ ጽቡቕ ምዝንጋዕ ግበረልና። በቃ። ኦኬ። ኣነ ኸዓ የቐንየለይ ነዚ ዕድል እዚ ዝሃብኩምኒ ይብል። Thank you. Alright.